ኣብ 2022 ነቲ ንክልተ ዓመታት ዝቐጸለ ኩናት ትግራይ ከም ዘብቅዕ ዝገበረ ውዕል ፕሪቶርያ ኣብ ሓደጋ ወዲቑ ከም ዘሎ መጠንቀቕታ ወፂኡ። ውዕል ፕሪቶርያ ኣብ ምትግባር ዝተረኣዩ መሰረታዊ ጉድለታት ነቲ ኣብቲ ሃገር ሰፊኑ ዝነበረ ተዛማዲ ሰላም ኣብ ሓደጋ ከም ዘእትዩ ሓድሽ ጸብጻብ ኣጠንቂቑ ዘሎ። እቲ ብዓለም ለኻዊ ትካል ፓን ኣፍሪካን ኣጀንዳ ዝወፀ ኣስታት 80 ገጻት ዝሓዘ ጸብጻብ ውዕል ፕሪቶርያ ድሕሪ 3 ዓመት ናበይ ገጹ ብዝብል ኣርእስቲዩ ዕላዊ ኮይኑ ዘሎ። መሰረት እቲ ወፂ ዘሎ ጸብጻብ ድማ እቲ ኣብ 2022 ዝተፈረመ ውዕል ኣሉታዊ ሰላም ዝብሎ ተኹሲ ደው ምባል ጥራይ ከም ዘረጋገጸ ዝገለጸ ኮይኑ ካብኡ ሓሊፉ ግን እቲ ውዕል ሕገ መንግስታዊ ስርዓት ናብ ንቡር ምምላስ ንዝተበደሉ ፍትሒ ኣብ ምርግጋጽ ዳግሚ ህንጸትን ዘላቒ ዕርቂ ኣብ ምፍጣርን ዘጠቓልል ኣወንታዊ ሰላም ክፈጥር ኣይከኣለን ክብል እዩ ደምዲሙ ዘሎ። ከም ዝፍለጥ ድሕሪ ስምምዕ ሰላም ፕሪቶርያ ወላ እውን ውግእ እንተቋረፀ ዝበዝሕ ክፋላት ናይቲ ስምምዕ ኣብ ግብሪ ብዘይምውዓሉ ኣብ መንጎ ትግራይን መንግስቲ ፌደራልን ክሳብ ሕጂ ምትፍናን ከም ዘሎ እዩ ዝሕበር። ኣብዚ እዋን ከዓ እቲ ምትፍናን ናብ ዳግማይ ኩናት ከየምርሕ እዩ ዝስጋእ። እዚ ሕጂ ወፂ ዘሎ ጸብጻብ ድማ ብመሰረት ርኽበታቱ ኣውፂኡ ኣብ ዘሎ መጽናዕቲ ውዕል ፕሪቶርያ ዳርጋ ብኩሉ መዳይ ስርዓታዊ ውጥቀት ኣተባግበራ ኣጋጢሞ ክብል ገሊጽዎ ኣሎ። እቲ ጸብጻብ ብተወሳኺ ንኣገባብ ምክትታልን ምርግጋጽን ሕብረት ኣፍሪቃ ብምንቃፍ ድኹምን ውፅኢት ዘይብሉን ትካል ክብል እዩ ነቒፍዎ ዝርከብ። እቲ ጸብጻብ ብተወሳኺ ብፍላይ ድማ ኣብ መንጎ ኢትዮጵያን ኤርትራን ብሰንኪ ሕቶ ቀይሕ ባሕርን ዝፍጠር ዘሎ ዞባዊ ውጥረት ንውዕል ፕሪቶርያ ናብ ሓደጋ ከየእትዎ ስግኣት ከም ዘሎ ኣጠንቂቑ ዘሎ። እቲ ጸብጻብ ዳግማይ ኩናት ከይለዓል ንምሉእን ኣድማዕን ኣተባግበራ ውዕል ፕሪቶርያ ዓለማዊ ተወፋይነትን ልዑል ደረጃ ዲፕሎማስን ጻዕርን ክግበር ድማ ጻውዒት ኣቕሪቡ ይርከብ። ከም ዝፍለጥ ብክልቲኦም ወገናት ማለት ብወገን ትግራይን መንግስቲ ፌደራልን ኣብ ምትግባር ውዕል ፕሪቶርያ ንሓድሕዶም ምውቃስ ዝጸንሐ ኮይኑ ክልቲኦም ወገናት ድማ እቲ ሓደ ነቲ ውዕል ካብ ምትግባር ከም ዘሓንገደ እዮም ዝካሰሱ። እዚ ዘሰዕቦ ምትፍናን ከዓ ኣብ መንጎ ክልቲኦም ወገናት ኩናት ከይለዓል እዩ ተሰጊኡ ዘሎ። ኣብ ዞባ ቀረን ኣፍሪቃ ተፈጢሩ ዘሎ ወጥሪ ብፍላይ ድማ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ወጥሪ ካብ መዓልቲ ናብ መዓልቲ እንዳገደደ ኣብ ዝመጻሉ ዘሎ እዋን መንግስቲ ፌደራል ኢትዮጵያ ናብ ትግራይ ገጹ ከምኡ ድማ ናብ ዶባት ኤርትራ ገጹ ብርክት ዝበለ ሰራዊትን ኣጽዋራትን የዋፍር ከም ዘሎ ማዕከን ዜና ብሉምበርግ ጸብጺቡ። ማዕከን ዜና ብሉምበርግ ዘርጊሕዎ ኣብ ዘሎ ዜና መንግስቲ ፌደራል ኢትዮጵያ ናብ ክልል ትግራይ ብኩሉ ሸነኻት ብርክት ዝበለ ሰራዊትን ከበድቲ ኣጽዋራትን የዋፍር ከም ዘሎ ክገልጽ እንከሎ እቲ ማዕከን ወሲኹ ብጀካ ናብ ክልል ትግራይ ኢትዮጵያ ምስ ኤርትራ ናብ ዘዳወባ ከባቢታት እውን መንግስቲ ፌደራል ኢትዮጵያ ሰራዊትን ከበድቲ ኣጽዋራትን ኣዋፊሩ ምህላው እዩ ገሊጹ ዘሎ። እዚ ማዕከን ኣብ ጸብጻቡ ቀጺሉ ወገን ኤርትራውን ምንቅስቓስ ሰራዊት ከም ዘሎ ክገልጽ እንከሎ ዲፕሎማሰኛታት ከም ዝሕብርዎ ግን እቲ ናይ ሰራዊት ኢትዮጵያ ምንቅስቓስ ዝዓበየን ከበድቲ ኣጽዋራት ዝሓዘን ምዃኑ ተሓቢሩ። እዚ ሕጂ ዘሎ ምዕባለታት ከዓ እቲ ዘሎ ወጥሪ ናብ ዝኸፍአ ኩነታት ክዓርግ ከም ዝኽእል ምልክት ከም ዝኾነ እውን በዚ ማዕከን ተገሊጹ ዘሎ ኮይኑ ዞባውያን ዲፕሎማሰኛታት ድማ ክልቲአን ሃገራት ኣጽዋራትን ሰራዊትን ብብዝሒ የዋፍራ ከም ዘለዋን ኩናት ከይለዓል ድማ ተሰጊኡ ምህላው ከም ዝገልጽውን እዚ ማዕከን ጸብጺቡሎ። እቲ ጸብጻብ ብተወሳኺ ቀጺሉ ኢትዮጵያ ከምዚ ዓይነት ምንቅስቓስ ናይ ሰራዊትን ከበድቲ ኣጽዋራትን እትገብር ዘላ ኣብ ዝሓለፈ ቀረባ እዋን ኤርትራ ልኡላውነተይ ግሄስክስ ሰራዊት ኣብ መሬተይ የእቲ ዝብል ክሲ ድሕሪ ምቕራባ ከምኡ ድማ ብጉዳይ ባሕሪ ብዝምልከት ብተደጋጋሚ መግለጺታት ትህበሎ ኣብ ዘላ እዋን ምዃኑ እዩ ተገሊጹ። ኢትዮጵያ ናብ ዶባት ኤርትራን ትግራይን ኣጸጊዓቶ ዘላ ሰራዊት ብጀካ ተራ ኣጋር ሰራዊት ከበድቲ ኣጽዋራት ወይ ድማ ናይ መካናይዝ ኣሃዱታት ዘጠቓለለ ምዃኑ እውን ኣብዛ ማዕከን ተጠቒሱሎ። እቲ ኣብ መንጎ ሩስያን ዩክሬንን ዝካየድ ዘሎ ኩናት ደው ንኸብል ኣብ መንጎ ሩስያን ዩክሬንን ኣሜሪካን ዝተጀመረ ዘተ ብዘይፍረ ከም ዝተበተነ ተገሊጹ። እቲ ኣብ ጀኔቫ ስዊዘርላንድ ዝተኻየደ ስሉሳዊ ዘተ ብሰሉስ ተጀሚሩ ብረቡዕ ብስምዕ ክድምደም ትጽቢት እኳ ተገይሩሉ እንተነበረ ኣብ ዝቐጸለት መዓልቲ 2 ሰዓታት ጥራይ ምስ ተዘራረቡ እቲ ዝርብ ብዘይፍረ ከም ዝተበተነ ተገሊጹ። ዋላ እኳ ልኡኽ ኣሜሪካ ስቲቭ ዊትኮፍ በቲ ዝተኻየደ ዝርብ ተስፋ ከም ዘለዎ እንተገለጸ ልኡኻት ሩስያን ዩክሬንን ግን እቲ ዘተ ከቢድ ከም
ዝነበረ የመሓቢሮም እተን ካብ መጀመርታ ርብዕ ዓመት 2022 ጀሚረን ኣብ ኩናት ተጸሚደን ዘለዋ ዩክሬንን ሩስያን ኣብ ጉዳይ ዶብ ንዝርዝራት ምቁራጽ ተኹስን ኣዝዩ ዝተረሓቐ ሓሳባት ከም ዘለወን ይዝግለጽ። ኣብቲ ምዝርራብ ምትእማን ክጥረግ ከቢድ ምዃኑ ዝገለጸ ንሩስያ ወኪሉ ዝመጸ ቭላድሚር ሜንደልስኪ ካልእ ኣኼባ ኣብ ቀረባ እዋን ክካየድ ተስፋ ከም ዘሎ ገሊጹ። ፕሬዚደንት ዩክሬን ቮሎዲሚር ዘለንስኪ ብወገኑ ብሰንኪ ፍልይ መርገፂ ክልቲኦም ወገናት ነቲ ዘተ ቀሊል ኣይኮነን ክብል ይገሊጽዎ። ዩክሬናዊ ተዛታይ ሮስቶም ኢማሮቭ እቲ ዘተ ጽዑቕ ምንባሩን ምዕባለታት እኳ እንተነበረን ኣብዚ ደረጃ ዝርዝር ሓበሬታ ክህብ ከም ዘይክእል ኣፍሊጡ። ትራምፕን ኣብ ስልጣን ካብ ዝመጽእ ኣትሒዙ ኣብ መንጎ ሩስያን ዩክሬንን ዝርርብ ክካየድን ስምዕ ሰላም ክግበርን ጻዕርታት ክገብር ዝጸንሐ ኮይኑ ክሳብ ሕጂ ግን ክልቲኦም ወገናት ብሰንኪ ዘለዎም ርሑቕ ዝኾነ ፍልልያት ክሰማምዑ ከም ዘይከኣሉ ይዝግለጽ። ኣብ ዝተራኸበሉ እዋን ድማ እቲ ኣኼባ ነዊሕ ከይጸንሐ እዩ ብዘይ ፍረህ ዝዛዘም። ሕጂ እውን ኣብ ጀኔቫ ስዊዘርላንድ ኣሜሪካ ዘማእከለቶ መንጎ ሩስያን ዩክሬንን ዘተ ክካየድ እኳ እንተጸንሐ እቲ ዘተ ግን ብዘይ ፍረ እዩ ተዛዚሙ ዘሎ። ንእሽተይ ወዱን ናይ ቅድም ፕሬዚደንት ዚምባብዌ ነበር ሮበርት ሙጋበ ዝኾነ ቤላርሚነ ሙጋበ ብፈተነ ቅትለት ተኸሲሱ ኣብ ትሕቲ ቀይዲ ከም ዝኣተወ ተገሊጹ። እቲ ኣብ ደቡብ ኣፍሪቃ ክነብር ዝጸንሐ ወዱን ናይ ቅድም ፕሬዚደንት ዚምባብዌ ሮበርት ሙጋበ ዝኾነ ቤላርሚነ ኣብቲ ንሱ ዝነብረሉ ገዛ ዝሰርሕ ሓደ ሰራሕተኛ ብጥኢት ተተኪስዎ መጉዳእቲ ምስ ወረደዩ ናይ ፈተነ ቅትለት ክስ ቀሪቡሉ ኣብ ትሕቲ ቀይዲ ኣትዩ ዘሎ። ፖሊስ ደቡብ ኣፍሪቃ ሓደ ወዲ 23 ዓመት ሰራሕተኛ ኣብ ቤት ወዱን ሙጋበ ተጎዲኡ ኣሎ ዝብል ሓበሬታ ምስ መጾ ናብ ቦታ እቲ መጥቃዕቲ መጺኡ ተፍቲሽ ኣብ ዘካየደሉ ኣብ ገዛ ናይ ወዱን ሙጋበ ጠያይት ከም ዝረኸቡ ግን ከኣብ ብረት ከም ዘይረኸቡ ተገሊጹ። ቤላርሚነ ሙጋበ ወዱን ናይ ቅድም ፕሬዚደንት ሮበርት ሙጋበ ኮይኑ ካብታ መወዳእታ ዝተመርዓዋ ብብዙሕ ዕድመ ካብኡ እትፍለጥ ግሬስ ሙጋበ ዝወለዶ ዝነኣሸ ወዲ ምዃኑ ይፍለጥ። ፖሊስ ደቡብ ኣፍሪቃ ብዛዕባ እቲ ኣጋጢሙ ዘሎ ፍጻመ ኣመልኪቱ ሂቡ ኣብ ዘሎ ሓበሬታ ኣብ ጎነ ወዱን ሙጋበ ካልእ ሓደ ሽሙ ዘይተገልጸ ውልቀ ሰብ እውን ኣብ ትሕቲ ቀይዲ ኣትዩ ከም ዘሎ ገሊጹ ኣሎ። እቶም ክልተ ውልቀ ሰባት ከዓ ኣብ ቀረባ እዋን ናብ ቤት ፍርዲ ክቐርቡ ምዃኖም ፖሊስ ደቡብ ኣፍሪቃ ሓቢሩ እዩ ዝርከብ። ፖሊስ ዋላ እውን ወዱን ሮበርት ሙጋበ ዝኾነ ቤላርሚነ ሙጋበ ካብቶም ዝተኣሰሩ ሓደ ምዃኑ ብዕሊ እንተዘይገለጸ ጋዜጠኛታት ግን ቤላርሚነ ሙጋበ ካብቲ ገዛ ተኣሲሩ እንዳወፀን ኣብ መኪና ፖሊስ ድማ ተጻዒኑ ናብ መደበር ፖሊስ እንዳኸደን ከም ዝረኣይዎ ድሕሪ ምግላጾም እዩ ወዱን ሙጋበ ብጉዳይ ፈተነ ቅትለት ኣብ ትሕቲ ቁፅር ኣትዩ ምህላው ዝተገለጸ። እቲ በቲ ናይ ጥኢት መጥቃዕቲ ተጎዲኡ ዝተባሃለን ኣብ ሕክምና ዘሎን ወዲ 23 ዓመት ሰራሕተኛ ገዛ ኣብ ዝዋን ጽዑቕ ሕክምናዊ ክንክን ይግበረሉ ምህላው ዋላ እውን እንተተገለጸ ኩነታቱ ግን ሓደገኛ ከም ዘሎ ይተሓቢሩ። ከም ተቐዲሙ ዝተገልጸ ከዓ ፖሊስ ተፍቲሽ ምስ ገበረ እንትርፊ ጠያይት ብረት ብዘይምርካቡ እቶም ኣብ ትሕቲ ቀይዲ ዝኣተዉ እቲ ብረት ኣበይ ከም ዝሓብእዎ ንፖሊስ ከም ዘይነገሩን ፖሊስ ድማ ሓቲትዎም መልሲ ክረክብ ከም ዘይከኣለን እዩ ተሓቢሩ ዝርከብ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።